ቀጥሎ ደግሞ ዋናው የዋናው ቀጣይ ዋና ደግሞ ኤርትራ ያለው ወንድም ነው። እዚህ ያለውን ሰከንደሪ አርገ ባዳ አርገ ህዛ ብትሄድ ባላንስ ያስፈልጋል። ብዙ የሚወናበዱ ሰዎች አሉ። አትወናበድ፣ ወንድሞች ናቸው። አንድ ቀን ይመጣሉ። ተጋብተሃል፣ ተዋልደሃል፣ አብረ ኖርሃል፣ ጊዜ ያለያይተዋል፣ ጊዜ ይመልሳል። እንደምትታረቅ አንድ እንደምትሆን አስበህ ክፉ አትናገር፣ ክፉ አታድርግባቸው። ተበላም ሓላይ ኮይኑ ዝገብረ ዘለት ዘረባ ጃይን ካቡስ ሓላይ ኮይኑ መጀመሪያ ኦሮሞ አምሓራይ ቀዳምነት አምሓራ ድማ ኦሮሞ ቀዳምነት ሽዑ ትግራዋይ ሽዑ ወላይታ ሽዑ ሲዳማ ሽዑ ናበለነት ኢትዮጵያዊ ከፋቅሮ ይዘል ዘሎ ድሕሪ ስኻትኩም ሓደ ምስኮንኩም ከዓ ጎረቤትኩም ኤርትራው ንዓና ጥራይ ይጠቅስ it doesn't mention Ethiopia Somalia ይጠቅስኒ ሱዳን ይጠቅስኒ ኤርትራ ጥራይ ይጠቅስ and there is a reason for that እዚ ብቅንዕና ዝግበር ዘሎ ንሰላምን ፍቅርን ዝብል ዘሎ ድመስሎ ክንደይ የዋሃሎ እዚ እንታይ ዝብል ዘሎ ትማላ ሕዋት ነርካ ተዋሊድካ ኢኻ ተዛሚድካ ኢኻ ببزخون يقوم مغنيات تفليا مالو كملو سيوم حدا معلتي سلازي حماق على تزارب بزعبهم سبحانه جو ناس ناس تدمشي سناباي كملو سيوم ابلو بز عملوا لنا قرطلو سبزي لولاونتنا ايرترا مفراسي ايرترا كم هاجر افريسو ابوشت اثيوبيا الي قاب حدا كونفرنس ني عبيت اللي كان دي ناي بزنس بيبل ايرترا فحبتني تين ابو عسى ترى ديكونس ايرترا فحبيلا وشت اثيوبيا كتوه زباله سبيو جسو ابحبو اخي باي ابزي جنب قلت يزارب زلو حماق على تزاربوا له مهنيات سبحانه قوة مليسهم أكلتا بخونو زخولي زبل زرباينا نسمزلنا زي this guy is delusion هو تتنا هي سبايزي درت يبلو ነገር ግን አሁን ደግሞ ላንተ የተኙልህና መልካም የሚያደርጉ አስመስለ ደግሞ አታውራ ያባሉ ያሉት ነምበር 1 እነሱ ናቸው። ይሄ ግልጽ መሆን አለበት። ችግሩ ግን ደህንነታቸውን ኢንጆይ ያደርጋሉ። ደህንነት መሆኑ አይገባቸውም። በከፍተኛ በሚያሳዝን ጉስቁልና ውስጥ ያሉ ህዝቦች ናቸው። ቶሎ ፈጥነን ወደ ምንዳ ተሸጋግረን እነዛ ወንድሞቻችንን ወደ ምንዳ ማሸጋገር አለብን። እዳ ነው እሱም። ከፍተኛ የሆነ ደህንነት አለ። ይሄንን ወደፊት በሚኖረው መስተጋብር ውስጥ እንደ ምንጋራውና እንደምንሰራበት ነገር መታየት አለበት። መወናበድ ግን አያስፈልግም። መወናበድ አያስፈልግም። በተቻለ መጠን እንኳን ከኤርትራ ከወንድሞቻችን ቀርቶ ከግብጽም ቢሆን ሰላም ያስፈልገናል። ብጣዕሚ ሃውታትያ ሰብአይ ምዃኑ ካብዚ ካትፈልጥ ንሱ ኣብ ልዕሊ ኤርትራ እዚኣ ድኻያ ተስፋ ዘይብላያ ዝብል ስእሊ ዘለዎ ኣብ ርእሱ ኩሉ እዚ ዝገብሮ ዘሎ ህውተታካዊ ዝብገስ ተሪኹም ወታደራዊ ሓይሊ ከም ዘለዎ ይፈልጥ ግን ኤርትራ ብሓቂ ኣብ ኣዝዩ ከቢድ ዝኾነ ድኽነት ዘላ እቲ ድኽነት ድማ ኢንጆዮም ዝገብርዎ ካብኡ ክወፁ ድሌት የብሎምን ባህጊ ካብቲ ድኽነት ንምግልጋል የብሎምን እዩ ዝብል ዘሎ ቃል በቃል እዩ ዝብል ዘሎ እዚ ትሪኦ ኢኻ ካብቲ ካድረታት ናቱ ዝገብርዎ ፕሮፓጋንዳ አንጻርና ክትሪኦ ከለኻ ኩሉ ኤርትራ ኣብ ሓንጎሎም ተስፋ ዘይብላ ሃገር ገይሮም ቀሪፆማ ስለ ዝኾኑ እቲ መሬታን ሃብታን ንምግባት ቅድሚ ካልኦት ንሕና ክንጎይ ኣለና ከምኡ ትስርሑ كل تزقبروا وزلوا إيرترا تتفق تخل حجر سلة مسلم زلا سمعون كسمعكم إيه this is a very very blatant قلت زخوني زربان تهديد لنا نرزلنا إيرترا درجة كتود قريبة شبت بت كنبلها لنا زبل propaganda ناتهم درجة قطالي قد سمع تابي يزب الجس من يزبهم تحبريتا I don't understand بزعق زي سمع الزربازانة ሳፋወርቂ ሀገር ጥለው ይፈረጥጣሉ። ሰላም ጤና ይስጥልኝ የቲክቶክ ቤተሰቦቼ፣ እስኪ ቪዲዮ በደንብ ሼር፣ ኮፒ ሊንክ፣ ሪፖስት እያደረጋችሁ እዩልን። ቪዲዮቼ ሁሌ ጠይቄ ልጀምር። ፕሬዝዳንት ኢሳያስ አፈወርቂ ሀገር ጥለው ይፈረጥጣሉ። ይህንን ያሉት አሜሪካዊው አምባሳደር ቲቦር ናሽ ናቸው። የቀድሞው አሜሪካዊ አምባሳደር ቲቦር ናሽ ከብርጌድ ንሓመዱ የሰማያዊ ማዕበል ንቅናቄ ካብ ምሕር ኣብ ኣእምሮም ዘሎ ባህጊ ናይ ኤርትራ ስርዓት ንክወድቕ ወይ እውን ኣብ ኤርትራ ገለ ነገር ለውጢ ንክገብር ቲቦር ናጌ ከምኡ ይበለን ቀዳማይ ኣነ ፖስት ገይረልኩም እየ እዛ ፖስት እዚኣ ሓደ 5-6 ካድረታት ናይ ኣቢ ከዝርዋር የለኹ ነዚኣ ጥራይ ይኩን ከማ ተመሰል ኤርትራ ሙዳቓ ዘይተርፍ እዩ ኣብ መንግስቲ ኤርትራ ኣብ ቅልውላዊ ዘሎ ኣብ ሻቕሎት እዩ ዘሎ ዋ ኣቶም ሰባት ዝቃፀል ዘለኩ ዓድኹም እዩ ዓድና ይኮነ ዝቃፀል ዘሎ ኤርትራ ካብ ዝሓለፈ 20 ዓመት ዝሓሸ ሰላም እዩ ዘለዋ ኣብዚ እዋን እዚ ዝሓሸ ርቃት እዩ ዘለዋ ስለዚ ክሳዕ ክንደይ እቲ ዘለዎም ሽግር ንሕና ከይወደቕና ከለና ኤርትራ ክትወድቀልና ኣላ ኣብ መንጎ ትምኒትን ክውንነትን ዘሎ ፍልልይ ከማን ክርድኦም ኣይከኣለን ሕጂ ኣብዚ ኤርትራ እንታይ ክትገብር ኣለዋ ንዝብል መጀመርያ ኤርትራ ሓደ ኣገዳሲ ፅሑፍ ሰዲዳ ኣላ እዚ ፅሑፍ እዚ ድማ ኣቶ የማነ ገብረ መስቀል ኣቶ ብርሃነ ገብረ ሂወት ቻርጅ ዲ ኣፌር ናይ ኤርትራ ብኣሜሪካ ማለት እዩ ሓደ ቅሉዕ ዝኾነ ፅሑፍ ናብ
نعم صحيف له ناب UN حبرة أفريقيا صحيف له ماله انتهي زبل call an aggressor by its name نورارن كوينات زدل زول حيلن بشمن تصوعكم زحشيو زدما كل عزو خانة دبدابة ناب أفريقيا حبرة أفريقيا UN نيو سلازي نالوت أبالات هجر نايزو كنا نايزون ريوم إثيوبيا تقبرو زلا ناي مسفحفح حلمي ناي ورار حلمي ناي كوينات حلمي النار هم تزكوتو زلهم تصبغ تقبرو زلهم كي مثلكم صباحا نقول حتى تيهم but a binding legal obligation to reject and condemn Ethiopia's prosperity part expansionist rhetoric and its dangerous implication. They are publicly declared maritime ambitionists. زي بحري نافدق بحري حلمناتهم بتدقاقامي عويلهم كقول سرينا ملنا orchestrated media campaigns and planned intentions to invade sovereign Eritrean territories and cannot be considered a mere political discourse. It is a direct assault not only against a sovereign country but also on the international legal order and the Charter of United Nations and foundation principles of African Union that uphold the recognition of colonial borders and respect the sovereignty of a member state. I mean, UN إلكا حبرة أفريقيا إلكا ناي مقابريا ناي إمبرياليستس نايتن ورارن كالنز قبرو مقابريا تاتم مخانم نتصور زخانا نجارن ديو جن زعزنيو حدا الأولى وهجر مغا أفت مسرت نايتي حبرة أفريقيا حبرة هجراتن زخانة علم لخاوي حجز تحس كل زخانة ناي أفت جبحر حلم زلهم ناي كال الأولى ومريتن أفت جبحر وريرم أفت جبحر خانتو بقلتي ززاربو زلون زمدرو زلون زهددو زلون جنرالاتهم بوليتيكنياتهم نزي زي مخنانهم ويون إثيوبيا مدن قاطع زي مهابهم ناي بحق زحفريو failure to act or even silence the face كم زي عينت سقطع ويون شللتنا زخوني يكون زي مقبار دي مديل كانت كونتات أسكيد كامرأي زغا نتي حماك قبر حاسب زلو متبع مخانو نعود حق زخام زلغا نتزدل يزلو دليت قبر عقم ترخي بدما سقمت نخو ست قبر خام زلغا وسيدنا تدما نايت زوبا اغرغرن شغرن طفاتن دامبر كالك ما تزغلا يكون the international community must therefore speak with one clear voice call an aggressor by its name الذي عالم لخاوي international community زبال نتلو خوين مالتيو نزي كونتات زي نتي ورارن أجرجرن زفتر زلوا الشم نخلت ين هجرات ناكوينات خدالله بلا بلا قديفهم نخوينات قصص بقص زلوا زهد زلوا حيل من مخانو فليتهم نعو كل ويقبع زي إيرترات رايتوا لنا جراي كونتن سمعوا بذكر من هجي خندق زي تبعي ليه ዝግጅት መደረጉን የሳቸውን ንግግር መጠበቅ ያለብን አይመስለኝም መሬት ላይ በተግባር ስናየው የከረምነው ጉዳይ ነው በተለያዩ የመንግስት ባለስልጣናት ወታደራዊ አዛዦች ሲነገረን የከረመ ነገር ነውና ዜን ሚዲያውን አጨናንቆት የነበረ ነገር ስለሆነ እሳቸው አሁን ነገሩን አልነገሩን በዛ ደረጃ መንግስት ዝግጅት ያደረገ የመሆኑን እውነታ ሊቀየር የሚችል ነገር የለም ከዚህ የተለየ ነገር ቢናገሩ ማለት ነው ግን ያው ዛሬም የተናገሩት ነገር የዛ ነገር ማረጋገጫ ነው እሳቸው ስለዚህ ብዛዕባ ኩናት እዚኦም ሰባት ያቶም መጀመሪያም አይኮነን ነው ዊሕዋን ናይ ኩናትን ዕግርግርን ፕላን ሓሊዎምን ዝኸዱሉ ዝነበሩ ምዃኑ ተደጋጋሚ ይንገራሎ It has been a crystal clear that Eritrea's independence, sovereignty and territorial integrity are non-negotiable. They were earned through immense sacrifice. ስለዚህ ናይ ኤርትራ ሉላውነትን ግዛታዊ ሓድነትን ንዲስካሽንን ንዲቤትን ዝቐርብ ከም ዘይኮነ ዝተፈላለዩ ስእልታት ምስ ዝኸዱ ኣተሓሒዙ ኣብ ሶሻል ሚዲያ ፖስት ገይርዎሎ ኣቶ የማነ ብርሃነ ገብረ ሂወት ማለት እዩ እዚ ኣገዳሲ ምክንያቱ ዲፕሎማት ናይ ኤርትራ ብግልፂ ነዚ ኩነታት ይዛረቦ ንኣብ ግን ከተግብሮ ቁሩብ ፃቕጦ ክትገብረሉ ይግባእ ነይሩ ግን ነቲ ኮንቨርሴሽን እውን የበግስዎ የለውን ስለዚ ደይመደይሎም ሱቕ ኢሎም ከም ዘሎ peace is not the absence of strength but the master of restraint ስለዚ ኤርትራ ብሰላምን ርግኣትን ዓቕሚ ሲና ወይ እውን ንነብሳ ክትከላኸል ስለዘይከኣለ ዘይኮነሲ ነቲ ኩነታት ናብ ካልእ ንኸይከይድ ተብሎ ከም ዘላ ነቲ ኤርትራ ድማ ንዩኤን ከምኡ ድማ ንሕብረት ኣፍሪካ ዝግብኦም ንክገብሩ ፃውዒት ትገብረሎም ኣላ ኣብ መወዳእታ ግን እቲ ኩነታት ናይ ዓቢ ጭፍራ ዝደልዩ ዘሎን ንሕና እንደልዩ ዘለና ነንበይኑ ምዃኑ በዚኻ ትፈልጥ የምጠብቀው ነገር አለ ምንድነው ከሳቸው የምጠብቀው አንደኛ ክልል እንዲያጠፉ ይሄን እንጠብቃለሁ መንግስታቸው ይዘልቃል ክልል ይጠፋል ሁለተኛ የኦሮምኛ ቋንቋ ልክ እንደ አማርኛ ብሔራዊ የሥራ ቋንቋ ይሆናል ሶስተኛ አሰብን
እንዲያመጡልን እንጠብቃለን ከሳቸው። አሰብ የኛ ነው፣ በተአምር የኛ ነው። ኤርትራ የኛ ነች አይደል? ጣሊያን ወሰደች ቀረ። አሰብ የወሎ ክፍለ ሀገር አንዱ አውራጃ የነበረ ነው በታሪክም ማለት ነው። ኢሳያስ አፈወርቂን ፈርቶ መለስ ዜናዊ ሰጠ ወይ ደግሞ ነገ ተገንጥለን እንሄዳለን ብለው አስበው እዛው ተውት እንጂ ከምዛ ትሪእዎ ዘለኹም እንታይ ዝብል ዘሎ እዚ ናይ ኦሮሞ ዶክተር አብይ ናይ ዶክተር ናይ ኦሮሞ ካህንዲ ዝኸውን ዘሎ ወላ ኣምላኽ ጣዖት ዝኸውን ዘሎ ዝፈልጠ የብለይን ግን ዝብሎ ዘሎ ዘረባ ብዙሕ ኣዛራቢ ኮይኑ ሸር ገብርዎ ኣለዉ መጀመርያ እቲ ክልላት ከጥፎ ክኽእል ኣለዎ ነቲ ክልላት ተጥፊዩ ናይ ኦሮሞ ሃገር ንምምስራት ክምችኦም ስለ ዝኽእል ኣብዚ እዋን እዚ ካልኣይ ነቲ ቋንቋ ኦሮሚያ ኦፊሻል ቋንቋ ክገብሮ ኣለዎ ሳልሳይ ድማ ሓሰብ ከምፃልና ኣለዎ ናትና እዩ ነይሩ ዝኣመሰለ ዘረባ ኢና ንርኢ ዘለና እዚ እቲ ኣብ ጎኒ ዓቢ ዘሎ ዝጉስጉሶ ዘሎ ኩነታት ክኾን ከሎ ኩሉ ኦሮሞ ከምዚ ዓይነት ተሓሳስባ ከምዘይብሉ ፈሊጥና ኣለና ናይቲ ዋህቢ ቃል ናይቲ ናይ ክልል ኦሮሞ ናይቲ ኦኤልኤ ናይ ኦሮሞ ቃልሲ ናይ ኦሮሞ ዝመርሕ ዘሎ እንታይ ኢሉ ንሕና ኣብቲ ገባሕሪ ዝበሃል ኣጀንዳ ብታሪክ ዝምልከተና ጉዳይ ከም ዘይኮነን ስለዚ ንዑ ክንጥሕስ ናብቲ ጉዳይ እቲ ዘኽይድ ምክንያት የብልናን ብሰላማዊ መንገዲ ተዘራሪብና ክንረኽቦ ንኽእልና ኢሉ ነይሩ እዚኦም ግን ነቲ ኣጀንዳ ናይ ዓቢ ንቅድሚት ንምጥፋእ እዩ ካልእ ሓንቲ አገዳሲ ኢንተርቪው ተካሂዳ አለ ለምቀነ ብፍላይ ኣብዚ ጉዳይ እዚ መንግስት ሰዎች ጋር በብዙ ጉዳዮች እንነጋገራለን። ጥሩ መተማመን አለ። በተለይ በግንቦት ሰባት ጊዜ እኔ ብቻ አይደለም ከአንዳርጋቸውንም ልጠይቀው እችላለሁ ሌሎች አሁን አብይ አህመድ ሲጣላቸው ወይ ያኔ ጋር ጦርነት በነበሩ ጊዜ እኛም ያጨበጨብን ከነሱ ጋር ይሄንን ከሚሉ ሰዎች ጋር እንድንቆም ነው የተፈለገው። እሱ ነው እኮ ጥያቄው። ራቸው ብዙ ነው የአብይ አህመድና ለምሳሌ እማቃቸው ውስጣችን ያሉ ምናቃቸው ነገሮች ዛዕባ ኣብ ተገባሕሪ ዝምልከት ብፍላይ ትክክለኛ ዘረባ ምስቲ ኣብ ኤርትራ ዝራኸበሉ ዝነበረ ዘጋጠመ ስሙ ለምሳሌ ሽመልስ አብዲሳ አብይ አህመድ ሌሎችም የኦሮሞ ብልጽግና ሰዎች አስመራ ሄደው በጦርነቱ ጊዜ የአማራ ብልጽግና ሰዎችና ነጋዴዎች አስመራ ሄደው ከኤርትራኖች ጋር ተነጋግረው ነበር ከመንግስት ከፕሬዚደንቱ እና ችግር ስለነበር እቃዎች ወደ አማራ ክልል በምጽዋ እንዲገቡ እና ይሄን ተስማምቶ አንዳንድ እንትኖች ነበሩ። እኔ እንደውም አዲስ አበባ ነበርኩ በአንድ ወቅትና መጥተው ከአስመራ ራሱ ፕሬዚደንቱ በዚህ ጉዳይ ላይ አንተም እንድትተባበረን ከዚህ ከኢትዮጵያ ነጋዴዎች ጋር የምጽዋን ወደብ በመጠቀም ብለው በኋላ ኦኬ ብዬ በኋላ ስጠይቃቸው ምን ተፈጠረ ስላቸው አይ አልፈለጉም እና ትንሽ ፕሮቭ አደረኩኝ ለማድረግ ሞከርኩ። ምንድነው የሆነው? የኦሮሞ ብልጽግና ሰዎች ሽመልስ አብዲሳ ሄዶ ነው ያስቆመው። ሌላም ያሏቸው ነገር ደግሞ እንዴት አይነት መሰሪዎችና ነውረኞች እንደሆኑ ዛሬ እነሱ የሚያደርጉትን ነገር አማራውን ብሌም ነው አንዱ ያሏቸው። እነኛ አማራዎችን አትመኗቸው ብሓፈሻ እንታይ ትገይም ኩሉ ብተንኮል ዝተመልአ ስራሕ ምዃኑ እቲ ናይ ኢትዮጵያ እዩ ዝነግር ዘሎ ኣብቲ እዋን እቲ ብባፅዓ ገይሩ ብኣምሓራ ገይሩ ንብረት ከኣቱ ናይ ንግዲ ተዘራሪቦም ኣብ ተሰማሚዖምሉ ዝነበሩ ምስ ኤርትራ ድማ ፅቡቅ ምቅርራብ ስለ ዝነበረ ንንዓይ ኣብ ወገን ኤርትራ ፕሬዚደንት ኢሳያስ እውን እንተኾነ ነዚ ጉዳይ እዚ ስሙዝ ንክኸይድ ንክሕግዝ ከም ዝሓቶ ዝነበረን ምስ ኤርትራ ቅርበት ስለ ዝነበሮ ተረዳድዮም ኩሉ ነገር ክውዳእ እናተሓሰበ ግን እቶም ብልፅግና ኦሮሞ ንሽመልስ አብዲሳ ነጊሮም እቲ ጉዳይ ከም ዘይሰልጥ ገይሮም እቲ ዕላማ ድማ እንታይ እዩ እቲ ጉዳይ በአምሓራ ስለ ዝኸይድ ንኣምሓራ ክዕይል ከም ዝኽእል ስለተረድኡ ስለዚ ንኣምሓራ ኣሚንካ ክግበር ዝኽእል ኩነታት ከም ዘየለ ኩሉ እቲ ተንኮል ኣብ ኢትዮጵያ ዘሎ እዚ ድማ እቲ ኩነታት ብንግዲ ብኣምሓራ ገይሩ እንተመፅዩ እቲ ክልል ኣምሓራ ክሕይል ምዃኑ ይፈልጡ እዮም። ስለዚ አብይ ኣሕመድ ዓሰብ ዘብሎ ዘሎ ንእሽተይ ክፋል ولا تكال ناي سمين إيرتراتي بعالباتع قال ملا زيادة نعو كم زي متشوي فلتيو بروباغندا قبر لمبر بباتع عند هرقينو تجراي كم دما أم حراي خاصب جون كل اليوم يوم زيادة نقدبهم سلزة حلف زيد ما يدليون يوم تم أوروما يدليون يوم زي سلزة حسب كون دخون بعفارن بسومالن غيرو كما سلزة غل أبو أم حران تجارون كل يوم لا يقولوا كاب زبل يوم حسب زبلو كون العالقين سومالان يوم زمرسو ويون لامو بكينيا يوم زمرسو ويوم دما مور ينفس قبر جلو سلزي أوشتهم زلوا تنقلن كفأن تعجبني زي ده لما خنا نيرو بتومنا عبكت حني لون كم زب على جي راسموس دي ولا جلز بهالحدن تايل تعرف نيرو إيرتراسي نيتشبيا جلنا جر كتباك تكلالو عفدك بحري
بتزلكم كرعاتن قال ما لنقديفكم قال بوتا دي تبوم يخم تاخو قبرلكم يزخل بحري but there is what makes it a sound of unlike other territorial dispute the value of stable sea access in Ethiopia is huge and the cost to Eritrea of granting it is tiny ስለዚህ ኢትዮጵያ ትደልዮ ዘላ አፍ ደገ ባሕሪ ዓብይ ሕቶዩ ንኤርትራ ድማ ንሽተ አፍ ደገ ባሕሪ ክትቦም ብዙሕ ዋጋ ዘኽፍላ ኣይኮነን ይብላ ኣሎ ስለዚህ ታይሉ በቃ ኤርትራሲ ገለ ብኸሰበት ነይራ አፍ ደገ ባሕሪ እንተሂባታ ስኩሉ it's not like Ethiopia is out to swallow እንታይ ይብላ ኣሎ ኢትዮጵያስ ንኤርትራ ክትወርር ትሓስብ ከም ዘላ ጌርካ ክረአ ይብሉ stupid ዝኾኑ ሰባት ኣለዉ ደይመለይሎም ንኤርትራ ኣብ ሓደጋ ክእትዉ ዝደልዩ ወሪድ ኣጀንዳውን ከም ስለ ዝኾነ ስለዚህ Ethiopia asks for a few square kilometers of ህዝቢ ዘይቅመጠሉ ውሑድ ህዝቢ ዝቅመጠሉ አፍ ደገ ባሕሪ this would reciprocate that Ethiopia generosity of recognizing oh my god ዳይ ዝብል ዘሎ እዚ ድማ ከም ግብረ መልሲ ኢትዮጵያ ነቲ ንኤርትራ ኣፍልጦ ዝሃበታ ግዜ ናጽነታ which was actually based on assumption that there would be an open borders and global good relations ኤርትራ ኢትዮጵያ ኣፍልጦ ዝሃበታሲ ግብረ መልሲ ናቱን ከውን ይኽእል እዩ ቀዳማይ ነገር ኤርትራ ኣፍልጦና ኢትዮጵያ ትደሊ ነበረትን ኤርትራ ዝግባ መሰረሰ ውሳነ ስለ ዝነበራይ ቀፂላ ድማ ኢትዮጵያ ንወደባት ናይ ኤርትራ ንኸይትጥቀም ባዕለያ ተሓሲማ ትንበር ኤርትራ ይኮነት ባዕላ ኣግማልኩም ኣስትሉ ኢሎም ገዲፎም ከም ዝኸዱ ዝከር እዩ ስለዚ እንታይ ዝብል ዘሎ ንዓና ባዕሎም ንዝፈፀምዎ ጌጋ ናባና የምፅእ ኣሎ ቀፂሉ whereas the reality soon became sealed borders and tension relations cutting one part of the Afar nation Afar nation from the other among many other tragedies ስለዚህ ነቶም ዓፋር ህዝቢ ድማ ኣሊኻ ኢሉ ኣሎ the high stakes make it legitimate for Ethiopia to push ስለዚህ ኢትዮጵያ ተሓቶ ዘላ ናይ ሉላው መሬት አፍ ደገ ባሕሪ ናይ ኤርትራ ንክትወስድ ተሓቶ ዘላ ቅቡልነት እዩ ኤርትራ እምብምባላ ድማ ኤርትራ ኩናት ትደሊ ከም ዘላ ኣብቲ ውሽጣዊ ኩነታት ናይ ኢትዮጵያ ኢዳ ትእትላ እናበለይ ዝኸሳ ዘሎ ብሓቂ ኢኻ ተሓዝንን ተሓርቕን ግን እንታይ እሞ ነዚኣቶም እንታይ ኢልካ ትዛረቦም ስለ ዝኾነ እዩ ሽዑ ስለዚ ዝኸበርኩም ኤርትራውያን ኩርዓትኩም ውሕጥ ኣቢልኩም ገለ ነገር ሃብዎም ምንታን ሰላም ክመፅእ ይብለና ኣሎ ኣቶ ሲራክ ባህልቢ ድማ እንታይ ኢል መሊስሉ ዴንማርካዊ ይመስለኒ 2 ኪሎ ሜትር ስኩዌር ዝኸውን ኣፍ ደገ ባሕሪ ወይ መሬት ንስዊድን ምስሃብካዮም ድሕሪ መፂኻ ተዛረበና ኢልዎ ኤክሰለንት ኤግዛክትሊ ንስኻ መሬት ሃቦም ካብቲ መሬትካ ንኩሉ ምስሃብካ ድሕሪ ተመሊስካ ንኤርትራ ምኽሪ ክትህብ ትኽእል ዝሕፍሩ እዮም እዚኦም ንዓለም ለኻዊ ሕጊ ሒሳ ኤርትራ ንክትወካላይ ካስ ኣፍ ደገ ባሕሪ ናይ ኤርትራ ብናፃ ክጥቀሙሉ ድሕሪ ምናምን ኤርትራ እንታይ ኢሎም ምስ ኤርትራ ነግዱ እንታይ ዓይነት መክሰብ ኣለዋ ኤርትራ ስቱፒድ ዲና ገይሮም ወሲዶምና ብከምዚ ክቅሽና ዝሓስቡ እንድሕሪ ናቶም ኣብ ደገ ባሕሪ ረኺቦም እንታይ ገብርዮም ንኤርትራ ንግዲ ዘድልዮም ብኣፍ ደገ ባሕሮም እዮም ክነግዱ እንታይ ኣለዎም ካብ ኤርትራ ዝደልይዎ anyway እዚኣቶም ከምዚኦም ዝኣመሰሉ እዮም ዘጣቅዕሉ ዘለው ኣቶ ሲራክ ባህልቢ ድማ ፅቡቅ ገይሩ መሊስሉ ኣሎ ቅዱስ ኮይንካ ክትቀርብ ኣይትፈትን ንስኻ ካብቲ ናትካ ንስዊድን 2 ኪሎ ሜትር መንገዲ ሃቦም እሞ ድሕሪኡ ተመሊስካ ምኽርኻ ክትበና ትኽእል ኢሉ መሊስሉ ኣሎ ብጣዕሚ ፅቡቅ ክንብላ ንደሊ ሕጂ ግብፅ አስታጠቀችው፣ ኤርትራ ሰለጠነችው፣ ሱዳን ፕሮግራም አወጣ፣ ጅቡቲ አንሰማም። የኢትዮጵያ ወታደር ነው። ለማንም አይንበረከክም፣ ለማንም አይመለስም። የኢትዮጵያ ወታደር ምንጊዜም ጀግና ያሸንፋል። ግብፅ አስታጠቀችው፣ ኤርትራ ሰለጠነች። እዚቲ ናይ ሓይሊ ኣየር ናይ ኢትዮጵያ ሓላፊ ዝበሃል ዘሎ እዩ ጉራ ብቻ ትብል ሓንቲ ደርፍላቶም ፈኸራ ትርእይዎ ኣለኹም ግብፅ ትዕጥቆም ኢትዮጵያ ትዕጥቆም ጅቡቲ ትዕጥቆም ናይ ኢትዮጵያ ሰራዊት ጅግንነት እዩ ኩሉ ግዜ ዓወድራሩ ይብላ ኣሎ ፋኖ ይስማዕ ጥራይ ትብል ፋኖ እንታይ ይገብር ኣሎ እዮም ዝብሉ ዘለው ኖ ተጋርሎ አሁን ላይ በሁሉም አቅጣጫ ተጠናክሮ ቀጥሏል። በጎንደር፣ በጎጃም፣ በወሎና በሸዋ ወሳኝ ከተሞችና መስመሮች ትላልቅ ውጊያዎችን እያካሄዱ ሲሆን በሁሉም ቀጠና ፋኖ ወደ ትልልቅ ከተሞች እየተጠጋ ስለመሆኑም ተመላክቷል። በጎንደር ከተማ ዙሪያ አጼ ቴዎድሮስ አየር ማረፊያ ዙሪያ መተማ ጎንደር መስመርን ጨምሮ ከም ትሪእዎ ዘለኹም ፋኖ ኣብ ብዙሕ ቦታታት ናብ ዓበይቲ ከተማታት እንኮላይ እናተፀግዐ ይኸይድ ከም ዘሎ እዮም ዝገልፁ ዘለው ስለዚ ብጎጃም for example asserting control over key towns and strategic routes in ጎጃም ጎንደር ወሎ and ሸዋ ስለዚ ብኩሉ ቦታታት ናብ ኣገደስቲ ከተማታትን ስትራቴጂካዊ ዕላማታትን ይመፅእ ከም ዘሎን their presence is expanding rapidly
بقلطف زمعبل زلو ناتهم هلا وابتفل على بوتات قلطيفنا معبله يخيد كم زلون ابستفل على بوتا ابنت اب كتما غوندر كمون اب كبابي ريبورت نايتا نايت بوتا كمون متما غوندر نمتما غوندر زلو صرغيا مس فدرال سرايت بزع بوتا كم استغراچو اب غوجام fighting has intensified along major roads including the adet بحر دار روت زي بتي أمانجدتات أبسفل عليه بوتاتات نريو زلنا a recent fun offensive targeting دبر ماريكوس militia administration انتاينا نرد لنا فانو ببزع بوتاتات مدقعتي قبل كم زلون سلامتاي فنان وين رخيب سلازلو حيل وين رخيب سلازلو تسفا وين رخيب سلازلو فانو نزز قبر زلو نساتهم دما ناب قبص ناب قلنا لاقيبهم كزاربو زفتنو زلو سلامتاي ندحريلنا مغنياتو لنكني كلتا سلس ريبورتات رينا لنا هذا كابت ريبورت زتري وزلهم منستري اتي سينيور ادفايزر ناي دونالد ترامب زخونه مسات بلوس مس ناي جبت بريزيدنت عبد الفتاح السيسي تراقيبهم كم زلون ودايناتهم دما pleasure to meet with Egyptian President Al-Sisi Malatyu to discuss challenges in the region and explore opportunities to facilitate peace. The United States values Egypt's leadership in addressing conflicts, including its constructive role in Sudan and its partnership within the Quad framework. I thank Al-Sisi and joined expressing the President in America Malatyu in expressing appreciation to Egypt for hosting the historic peace summit and the signing of the Gaza peace plan. ስለዚህ ንግብፂ ኣገዳሲ ፅልዋ ዘለዋ ሃገር ኣብቲ ናይ ኩነታት ናይ ሱዳን ከምኡ ናይ ዞባዊ ሰላም ርጋትን ለሉ ኩሉ ድማ ንግብፂ ልክዕ ከም ፕሬዚደንት ዶናልድ ትራምፕ ኣብቲ ጉዳይ ናይ ግብፂ ኣብ ናይ ጋዛ ፒስ ፕላን ዝገበረቶ ከመስግን ይፈትዩ ኣሎ አልሲሲ ሓደ መዓልቲ ቅድሚ እዚኣ ርክብ እዚኣ ምስ አልቡርሃን ተራኺቡ ከም ዝነበረን ኔክስት መን ክራኸብ ይኸውን ምናልባት ጉዳይ ናይ ኤርትራ ምስ ኣሜሪካ እውን ኣብዚ ጉዳይ እዚ ክዝረብ ከም ዝኽእል ልዕሊ ኩሉ ድማ ኤርትራ ኣብ ጉዳይ ናይ ሱዳን ትገብሮ ዘላ ኣብ ግምት ስለ ዝኣቱ ዘሎ ግብፂ ከም መንጎኛ ኮይና ገለ ነገር ክግበር ከም ዝኽእል ግምታት ኣሎ ኢትዮጵያውያን ነዚ ክርእዩ ከለዉ ኣመነ ራዕዲ ይፈጥረሎም ከም ዘሎ ንርኢ ኣለና ስለዚ እዚ ኩነታት እዚ ካብዚ ናበይ ገፂ ክኸይ ዝኽእል እንታይ ከጋጥም ዝኽእል ኔክስት ስቴፕ ብፍላይ ግብፂ ተመሊስና ክንሪዮ እሳቶም ድሮ ኣብያቶም ይቐፅል ኣሎ ትራምፕ በአንድ ራስ ሁለት ምላስ መጀመሪያ ትንሽ ግድብ መልሶ ትልቅ ግድብ ይህን ሁሉ ሲያስለፈልፋቸው የነበረው የግብፅ እጅ መንሻ ነው። ግብፅ ለዚህ የጋዛው ፒስ ሰሚትን ለማዘጋጀት የት ቦታ መረጠች፣ ለምን መረጠች የሚለውን ነገር በደንብ እንመልከተው። የመጀመሪያው ሻርማል ሼክ ይሄንን ቦታ መርጠዋለች። ይሄ በቀይ ባህር አቅራቢያ የሚገኝ ቦታ ነው። እንዲሁም ሬድ ሲ ሆቴልን መርጣለች። ግብፅ ያለ ምክንያት እነዚህን ቦታዎች አልመረጠችም። As it hosts an international peace summit in the Red Sea resort city of Sharm el-Sheikh on Monday. የመጀመሪያው የተመረጠው ቦታ የቀይ ባህር አካባቢ ነው። ሁለተኛው ደግሞ የቀይ ባህር ሆቴል በሚል የተሰየመውን ሆቴልን ያዘጋጀችው ኢትዮጵያ የምታካሂደውን የቀይ ባህር ፍላጎትን ግብፅ ይሄ ቦታ የኔ ነው የሚል ሰብኮንሺየስሊ እየሰራችበት ይገኛል። ግርም ነገር ወጥራይ ከመልኩም ናአቢኹም መርዳእ ሃብዎ እንታይም ዝብሉ ዘለዉ ብሓፈሻ ግብፂ ኣብቲ ጉዳይ ናይ ጋዛ ፒስ ፕላን ዝተባህለ ዓብ ግዳይ ነይርዋ ዶናልድ ትራምፕ ድማ ቤላ ጌራ ንዕኡ ኢምፕረስ ክትገብረሉ ኣብቲ ክእል ቦታታት እያ ትገብሮ ነይራ ናቲ ጉዳይ እቲ እዚ ኻ እንታይ ዘርኢ ዘሎ ኣብዪ ኣሕመድ እታ ሽልማት ዝሃበቶ ናይ ናይል ትዝዓበየ ሽልማት ዝበሃል እዚ ኒል ቀይሕ ባሕሪ ኒል ቀይሕ ባሕሪ ዝብሉ ኣብ ሳብኮንሽስ ኣብ ርእሱ ከም ዝኣትዉ ንክትገብር ሰርሖ ዝነበረት እያ እዮም ዝብሉ ዘለዉ ሓቅኹም ግብፂ ነዚ ነገር እዚ ክገብሩ ከለዉ ኤፍሪ ሲናርዮ ኣብ ግምት እትዮም እዮም ቀዳመይ ፀላኢት ናቶም ቀዳመይ ብድሆ ትገብረሎም ናኦም እስራኤል ኣይኮነት እስራኤል ኣብ ውሽጦም ዝፃወተሎም እያ ግን እስራኤል ምሳቶም ዘራኽባ ውሑድ እዩ ምክንያቱ ካብ እስራኤል ዝመፅእ ማይ ኣይኮኑን ዝሰትዩ ወይ ካብ እስራኤል ዝመፅእ ነዳዲ ይኮኑ ዝጥቀሙ ካብ ኢትዮጵያ ዝመፅእ ዘሎ ኒል እዮም ዝሰትዩ ዘለዉ ኣቢ ድማ ብጎረሮም ክሕዞም ይፍክር ስለ ዘሎ ቀዳማይ ፀላዮም ከመይ ጌርካ ንዓቢ ትቕርቅር እዩ ስለዚ ይ ኖ ፎር ሹር እቲ ኩነታት ናባታቶም ኣቕኒዑ ዘሎ ኩነታት ምዃኑ ይፈልጡ ኣለዉ ምናልባት ኣብቲ ከባቢ ዝካየድ ዘሎ ኩነታት እውን ምቹእነት ኣይፈጠረሎምን ኣሎ ለንቀነ እውን እንታይ ይትዕላሙ ኣይተረዳእንን ግን ኣብ ኦፍኮርስ ጎረባብቲ ስለ ዝኾኑ ስለ ዝምልከቶም እዩ ናይ የመን ጅቡቲ ከምኡ ድማ ናይ የመን ጅቡትን ሶማሊላንድን ሓይልታት ናይ ባሕሪ
ኮስት ጋርድስ ተራኺቦም ከም ዝነበሩ እዚኣቶም ሕጂ ሓበራዊ ዕላማ ኣለዎም መሻር ጎረባብት እዮም እቲ ባሕሪ ከምኡውን እቲ ናይ ህንዳዊ ውቅያኖስ ዘሎ ቦታትን ሰለስቲኦም ዘገድስ ስለ ዝኾነ ሓቢሮም ክሰርሑ ይኽእሉ እዮም ኢትዮጵያውያን ግን ከምዚ ክግበር ከሎ ባሕሪ ዘይብሎም ስለ ዝኾኑ ቅን ስለ ዝሕዞም ኩሉ ግዜ ብሕማቅ ክጥምትዎ ኢና ንርኢ ብርግፅ ጅቡቲ تساتفلو إيرترا تساتفلو انتلمتاي كتبل تخليقها بات أدين بدأ إيرترا بزوج زي حكم زي عينات كونفرنسز بزوج إدات أنتو حجر ونا يكونتن أبجمنت تيخا بجمت علو تياتهم بفلايت ناي كادرات ناي أبز تكملوا زلوا قام قام تسميه كان قرب تسفاز غرس نجارات اللوي عند مليون قدما حزب علو ما تواش وتقدر تاتايلو إيرترا بتمساسي የሚሊተሪ ሀገር ነው በጉልበት የሚመራ ሀገር ነው ኤርትራ ነገር ግን ተጠባባቂ ምናምን ይባላል እንጂ በፔሮል ተከፋይ ያን ያህል ሰራዊት የለው ህዋት ግን የትግራይ ህዝብ ልማት የትግራይ ህዝብ የብልጽግና ጥያቄ የትግራይ ህዝብ የፍትህ የርትዕ ጥያቄ የሚያሳስበው አይደለም የህዋት ሰዎች በተለይም انتايم زبلو زلو كل جزء نجارات بوتهدراوي عينن ببزح حزبن ترايم كريو زمرسو ساتم ترسم كمي زجي مهور قليم زبلو أتساقم جن كندي كتر لو وتهدرات ناتكا انت عينات أصوار حيزلو مبزحت جزء زوم نجارات جاتهم عيدليني ما ينبلنا وتهدراوي عغمي وين زخوني يكون نجار بوتسيتي خاطعكنا ما حدا بروجكت كندي ساعات في غلا يكون معك النات انتاي وتسيتي يا مسيو ودي خيارو انتي وصيت امتيتي معك انا حدا زخون يكون بروجكت سرعه راينا ايثيوبيا بزحل لو سبات لو قرات تبل تخليخه انتي لو تمسي وي خاخ تبل دلكات رسغا تسرح تخين كندي سراويت الله يكونس سلام نايت هاجر كو حسخ يلمدو سب كابنا بن بوتاك خير خلدو نزي ملسناتو صبوق يرو يمفلطو there is nothing to show for you ولا حنت درا ነገር ዝጭበት ነገር የለን አብዚውን ሓደ ካብቶም አቢ አዳኸርቱ ዝኾኑ መጽ ዝበለስ ባለ በዚያ ምንም የሚታይ አዲስ ነገር የለም የሚል ጥያቄ አንስቹሉት ድልድዩ መሃል ላይ ነን ወደዚህም የሚጎትት እንዲም እንዳትል መልስ ምክንያቶች ጠቅሰውልኝ ነበር መለማመዱ አለ ወደ መደመር ሲመጣ አብዮታዊ ዲሞክራሲ በዚህ መሃል ያኔ በጣም የተባባሰበት ጊዜ ነበር እናስታውስኩ አሁን ብሔር ጠቆት የሆኑ ጥቃቶች በጣም የቀነሱበት እንደውም አንዳንዴ ማንሰማበት የእርስ በርስ ግጭቶችን እንሰማለን እንጂ በአንድ ክልል ውስጥ ባሉ የተለያዩ ኃይሎች ፖለቲካዊ ኃይሎች መካከል እናያለን እንጂ አንድ ብሔር ከአንድ ብሔር ጋር የሚመስል ግጭት አሁን አንሰማም ሁለተኛ በኋላ ምን መጣበታለን ትርክትን በተመለከተ በየቦታው አንዱን ካንዱ ሊያጋጩ የሚችሉ በአመራሮቹ ጭምር ሲነገሩ የነበሩ አጋጭ የሆኑ ነገሮች ነበሩ የአንድ ክልል አመራር ከሌላ ስለሌላ አንዱ ክልል زجي قال كابتن أما خرتنا أبي أحمد جبهاليو انتاي زبل زلهم أبي إثيوبيا أبزوانزي على نوتي على أبي إثيوبيا كي تسكفكا نسعدات نسألين بيجانا بالكخت زارب نبوري أبي إثيوبيا أبزوانزي ناي بهير تسقم يلاني زبل زلو هيدا أيزلو ناي قريجتات ناي بقى خابن نابن انتاشي مدعي دلنبر اتي ناي بهير زنبر تسقم ناقود اللو خيديو يزبل زلو انتاين مالتي سعجي ام حرام سورومو زلو غريچت سومال مس عفار زلو غريچت وي غلتي كاب اكروس حزبتات نحت حدو زنبره غيچت اقاريص لوم زلو غيچت اتم كللات نحت حدوم يم زبالو زلو يزبن زلو تግራይ اب نحت حدو كباسي زفتن زلو ام حرا انتاي مالتي بخاله زرا ام حرا مسفانو مس فدرال منغسي باصالو بتي اتوق من الشعب ام حرا زغبر ود منحت حدو يزواغا زلو أبورومو كمو فدرال منقسن تشنن يوم واقو زلو نحت حدهم أب كال انت خد كارما كومينبر سومال مس عفار زلو كوينات دارقات تمح تايد البوليتيكا يبزي نريا زلنا برقص اني انتايو بهيرنا طايف اللتني يقن أبي إثيوبيا زلو كنتات أقاليل كازر راي كورنا بزوانزي بفلاي دما نتنا يا محرا كل جزء يتنقوا ليهم زلو بوغنا عب زلو سلمتاي حزب محرا عبس لزخونه بزح لزخونه نعو نتفانو كمتنه هو حد جيركات تصرفو زنبرك ابزي كوميديو زحطو نوح زرباس لزلو احترا بيلنا سمرايز جيرنانينا انتاي سمرايز جيرمي بوم نيرو حدا كابت زبلو اب غزي تغارو
ኣነፂልካ ነቲ ህወሓት ጁንታ ንጁንታ ዝግድግፉ ገለና በልካ ብዙሕ ፀረፍ ጌርካ ነቲ ትግራይ ኣነፂልካ ከም ዝህረም ዝግበር ዝነበረ ኣብ ኣምሓራ ይጥቀሙሉ የለውን እዚ ኸ እንታይ እዩ ብዛዕባ ህወሓት ክትዛረብ ከለኻ ብሙሉእ ኢትዮጵያዊ ኣብ ጎንኻ ኮይኑ ህወሓት ንሓድነት ኢትዮጵያ እዮም ተጠቂሞምሉ ንትግራይን ንኢትዮጵያ ምህራም ንሓድነት ኢትዮጵያ ነታ መደመር ትብል ካልኩሌሽን ዓቢ ተጠቂሙላ እዩ በኣ ድማ ክቕፅል እዩ ዝደሊ ሕጂ ኩሉ ግዜ እታ ከምዚ ዲጋ ናይ ህዳሴ ሃገራውነት ንምፍቃር ምግባር ትሕግዘና እያ ዝብልዋ ልክዕ ንህወሓት ምህራም ድማ ሓበራዊ ዕላማ እዩ ስለዚ ሕጂ ዋላ ምስ ናይ ባሕሪ ክትሓሓዝ ከሎ እንታይ እዮም ዝገብሩ ነቲ ባሕሪ ምስ ህወሓት እውን የተሓሓዝዎ እዮም ስለምንታይ ንህወሓት ንኢትዮጵያ ዝሸጠ እዩ ደፍረሰ እዩ ዕንወት ዘምፀ ገለ ዝብል ንሱ ስለ ዘተሓሓዝዎ ህወሓት ምስ ኤርትራ ርክብ ኣለዎ ዝብል ነቲ ፖለቲካዊ ኣጀንዳ ኣመና እዮም ክጥቀሙሉ ንርኢ ዘለና ግን እቲ ኩነታት ናበይ ገፁ ክኸይድ ከም ዝኽእል እዚ ሕቶ እዚኣ እውን ነዚ መጋበርያ ናቶም ሓቲቶሞ ነይሮም እዮም The relationship with Eritrea, between Eritrea and the TPLF leadership currently. You see, I had started the engagement with the Eritreans as an interim president. My hope was that another round of conflict, whether it involved the Eritreans or the Ethiopian federal government, would be a nightmare scenario for Tigray. So I was trying to make sure that there was that rapprochement of sorts without necessarily having. So زنتاي لحتى لو تي ركبا مونغو تግራይን ብዛዕባ ጽምዶ እዩ ዝሓቶ ዘሎ ብሕፅር ዝበለ ጌታቸው ረዳ ድማ እንታይ ልምልሳሎ ጽምዶ ኣነ ጀሚረ ከም ሓሳብ ይብላሎ እንታይ ማለት እዩ ኣብ መንጎ ኤርትራን ትግራይን ርክብ ንክህሉ ካብ እቲ ኢንጌጅመንት ዝበሃል ጽምዶ ሶ ዘበገስኩ ኣነ ነይረት ዕላማ ድማ ኣብ ዘይተደልየ ኩናት ትግራይ ከይትጥበስ ኤግዛክትሊ the same ነታ ንስኻ ትጀመርካያ እዮም ቀፂሎም ሕወሓት ውፅኢት ናቱ ድማ ዘይተደልየ ኩናት ኣየጋጠመና ኣሎ ክሳብ ሕጂ ንሱ ግን ከመይ ገይሩ ትዊስት ክገብራ ነዛ ነገር እዚያ ስምዑ to abandon the issue of accountability and all that. But the leadership, the older leadership of the TPLF assumed that me working with the Eritreans and at the same time working with the federal government was too much to handle. So they wanted to take advantage of the situation. They started working. But the Eritreans are very clever. And they know that they don't have the numerical advantage to fight the federal government head on. So they want to use whatever opportunity presents itself to use useful idiots the other side of their border, to the south of their border, including Tigray, the Fano and other people, to destabilize the country. That's pretty much what they want to do because they don't mince their words. So እንታይ ዝብል ዘሎ ብግምታሉ ኤርትራውያን በላሕትዮም ንፍዓትዮም ስለምንታይ ኢትዮጵያ ዓንዲሩ ክመፅኦም ንዝኽእል ሓይሊ ብዝተኻለ መጠን ካብ ካልእ ሃገር ምሶም ኮይኑ ኣብቲ ነቲ ኩነታት ጠጠውና ምባል ወይ እውን ነቲ ኩናት ካብ ኤርትራ ንምሕራሓ ክጥቀምሉ ዝኽእሉ ምሳቶም ክሰርሑ ዝኽእሉ ተረኺቦም ብጣዕሚ ፅቡቕ እዩ እቶም ደናቁር እዩ ዝብሎም ዘሎ ነቶም መራሕቲ ናይ ህወሓት ግን ንነፍሶም ኣብ ሓደጋ እትዮም ንሻዕብያ ወይ ንኤርትራ የገልግሉ ኣለዉ ንምባል እዩ ዝጥቀመሉ ዘሎ እዚ ዘረባ እዚ ዝተፈላለየ ማዕዝናት ብዝተፈላለየ መንገዲ እናገማጠሉ እዮም ድምፅዎ ዘሎ እቲ ዕላማ ድማ ሓደ ንፁር ነገር እዩ ህወሓት ኣብዚ እዋን እዚ ንፁር ዝኾነ መርገፂ ሒዙ ዝኸይድ ዘሎ ህዝቢ ትግራይ ከምኡውን ህወሓት ምዶ ምስ ኤርትራ ኣዝዩ ኣገዳሲ ምዃኑ ዋላ ስትራቴጂካዊ ምዃኑ እዮም ዝዛረቡ ዘለዉ ስለዚ ነዊሕ ክቕፅል ዝኽእል ብግምጣሉ ኣብ መንጎ ሓደ ጌም ዝፃወት ከም ዘሎ ድማ ይነግሩ እንቅለ መንግስት ተደግሶላችኋል። የኢሳያስ እቅድ በመቀሌ እየተፈጸመ ነው። ጄኔራል ታደሰ ወረደ እንዲወገዱ ለህወሓት ሰዎች ከሳምንታት በፊት ማሳሰቢያ ሰጥቷል የተባሉት ፕሬዝዳንት ኢሳያስ አፈወርቂ ያዘዙት ሁሉ በባለሟሎቻቸው በኩል እየተፈጸመላቸው ነው። ከዚህ መፈንቅለ መንግስት ክስተት ጀርባ ሶስት ዋና ተዋናዮች አሉ። ፈትለወርቅ ገብረ እግዚአብሔር ሞንጆሪኖ፣ ጀነራል ምግበይ ኃይልና ጀነራል ዮሐንስ ገብረ እግዚአብሔር ጆን መዲድ ናቸው። ለትግራይ ቅርብ የሆኑ የመረጃ ምንጮች እንደሚሉት ባለፉት ሳምንታት ጀነራል ታደሰ ወረደ ከዓለም ገብረዋህድ ጋር በማበር ሞንጆሪኖን ከህወሓት ገሸሽ ለማድረግ እንቅስቃሴ ጀምረው ነበር። ይህ የታደሰ ወረደና የአቶ ዓለም ገብረዋህድ እንቅስቃሴ ታዲያ በጀነራል ምግበይና ጀነራል ጆን መዲድ ዘንድ ቁጣን ፈጥሯል። ከሻዕቢያ ጋር በሚደረግ ግንኙነት ላይ የሚለሳለሱት ጀነራል ታደሰ ወረደ ይህ በሐበሻ እንታይም ዝብሉ ዘለው ኒ ጀነራል ወዲ ወረደ ዳርጋ ምሉእ ትግራይ ኣዛረባ ርእሲ ኮይኑ ዘሎ ሰብ እዚ ኩነታት ናቱ ዕልዋ መንግስቲ ክግበረሉ ብወገን ሻዕብያ እውን ከም ዝተፈተነ እዮም ዝብሉ ዘለዉ መቸም ሻዕብያ ኣብ ርእሶም ዓቢ ቦታ እንዲ ዘለዎ ነዛ ጉዳይ እዚኣ ግን
ካበይ ተበግሶሙን ይዛረቡኹም ዘለው ምስ ኤርትራ ከተሓዝዋ ዝፍትኑ ዘለው ድማ ካበይ ምስ ተበገሰ ይመስልኩም ኣብዚ ኣስምዑ ወደሃን ወረደ ባዕፁ ዝገበርካ ኣኼባ ተኻልዩ ወዲ ወረደውን ወላ እኳ ተወላዋል መርገፂ ሒዙ እንተሃለወ ክንደየናይ ኣብ ምሻጥ ትግራይ ከይሰማዕ እዚ እውን ሰሊኹ ዝመፀኒ ምስጢር ዝነግረካ ዘለኹ ካልእ እዛ ስእሊ ምስ ወዲ ወረደውን ኮነ ኢልካ ንወዲ ወረደ ኣብ መሪሕነት ሕወሓት ጥርጣርን ምፍጣርን ኣብ ህዝቢ ትግራይ ተነፅሎ ንምግባርን ኮይና ብኣጋጣሚ ዘይኮነት ብስውር ጥበብ ዝፈነኻያ ምዃና ተፈሊጣላ ኣሰውዕሉ ተጋሩ ወዲ ወረደ ካብ ኣብይ ፀቂጣ ዝተዋህበቶ ተልእኾ ግን ከዓ ምፍላስ ዘድልያ ሓንቲ እያ ንትግራይ ምዝንጋዕ ኣብ ክልተ ዝመኻቐለኩም ዘሎ ጉዳያት ዲዛይን ድዩ ፈቓቕ ምስ ፈጠርኩም ድማ ዝያዳ ነቲ ጋግ ከግፍሖ ጻድቃን እቲ ናይ ጋኔን ተልእኾ ተዋሂብዎ ኣሎ እታ ፀወታ ከምዚያ ዲዲኣር ባሕራ መሬት ክጅመር ሰራዊት ቲዲኤፍ ናብኡ ኸይድ እቲ ስሙር ሓይሊ ተመጢጡ ክብተኽ ውናት ኣብ ክልተ ባይቶና ኣብ ክልተ ኩለን ውድባት ኣብ ክልተ ብዓብዪ ሕወሓት ኣብ ክልተ ሰራዊት ኣብ ክልተ ትግራይ ብዓባያ ኣብ ክልተ ገማሚዕኻ ነቲ ዝተረፈ ሕወሓት ምድኻም ዝብል ድሮ ተዓዊቶምሉ እኳ እንተፀንሑ ብሓደነት ሰራዊት ናብ ንቡር ክምለስ ተቓሪቡ ዝነበረ ቁመና ሕወሓት ዳግማይን ምስንጣቑ ግን ብውሽጥኹም ወፍሪ ተጀሚሩሎ ነዚ ንምግባር እምበር ወዲ ወረደ ንምዝንጋዕ ተሓፂ ዘሎ መምኽኔታታት እንዳቕረብካ ንሕወሓትን ሰራዊትን ምዝንጋዕ ኣብቲ ቀንዲ ዕማሙን ዋኒኑን ንኸየድህብ ኣንፈት ዝጥምዝዝ መደባት እንዳሃብካ ምዝንጋዕ ትብል ኣላሞ ኣይትዘንግዑ ብዕራይ ናብ ዘበለ የብል ዕርፊ ጽንዕ ህዝቢ ትግራይ ኮማንድ ኤንድ ኮንትሮል ከተጥፉ እዩ ተልእኾ ትግራይ እዝን ቁፅፅርን ኣጥፊያ ሕንፍሽፍሽ ክትብል ይትስርሕት ስለዚ እታ ወይ ከፈተኽ ትብል ጭርሕኹም ሎምዕየ ይብላ ክብለኩም ደሊ ከምዛ ትሪእዋ ዘለኹም እያ ንፅርቲ እያ እዛ ዘረባ ከምዚ ትሪእዎ ዘለኹም ኣድማታት ኣብ ትግራይ ብብዝሒ ዝረአ ዘሎ እዚ ኣድማታት እዚ ድማ ኣካል ናይቲ ኣብ ደቡብ ትግራይ ዝረአ ዝነበረ ኮይኑ ሕጂ ድማ ናብ ማእከል ትግራይ ኣትዩ ዘሎ ኣባላት ናይቲ ሰራዊት ኣብ ዝተፈላለየ መንገዲ ኣድማ ይገብሩ ኣለዉ እዚ ድማ ኣገይን ምርግጋእ ኣብቲ ዓዲ ንኸይኣቱ ዝግበር ዘሎ ኣወል ስዒድ ፅቡቅ ገይሮም የንብብዎ ከም ዘለዎ እቲ ኩነታት ይድነግረካ ግን መን ክሰምዖም እቲ ኩነታት ወላ ኣብ ወገነ ኤርትራ ትመርሕነት ዝብልዎ ፀንሑ እውን ኣንቢብዎ ከም ዘሎ ዝሃበ መግለፂ ኣብ ዝስምዑ ልዕሉ ኩሉ ደው ክብል ዘለዎ ማለት ምኽንያት ደው ክብል ዘለዎ ምኽንያት ማለት እንታይ ከምዚ ስለ ዝተባሃለ ከምዚ ስለ ዝተወሰነ ከምዚ ሰራዊት ንሓደ ጉጅለ ደጊፉ ከምዚ ኣንፃዚ ደንበኛ ናይ ፀላእትና ዲዛይን ፖለቲክስ ንሕና ህዝቢ ትግራይ ኮይና ምስ ህዝቢ ትግራይ ኮይና ሓመድን ጭቃን ህዝቢ ትግራይ ረጊፅና ኣብ ማእኸል ትገባርን ናይ ከተማ ህዝብን ኮይና ክሳዕ ዝተጋደልና ተጋደልቲ ኢና ብሓፈሻ ከም ንሪኦ ዘለና ከቢድ እዩ እቲ ኩነታት ዘለዎ ናይ ብሓቂ ከቢድ ኩነታት እዩ ዘለዎ ተጋሩ ካብዚ ምውፃእ ድማ ዓብ ፈተና ይፅበዮም ከም ዘሎን ዝያዳ ቆሪፅካ ምቅላሱን ከድልዮም እዩ ምክንያቱ ትግራይ ሰላምን ርግኣትን ምህላው መጋበርያ ናይ ኣብደይ ምዃን ንኤርትራ ኣዝዩ ኣገዳሲ ስለ ዝኾነ ብኸመይ ኢና ንግደሰሉ ተመስገን ኻ መድኃኔዓለም እንኳዕ ትግራይስ ሃገር ለይኮነት እዚ ኩናት ከዚ ባይዘወይ ክንወፅእ ከለና ብሙሉና ተጋደልቲ ከም ተጋዳላይ ኣነ ክወፅእ ከለኹ ሃገር ትግራይ ላይ ወፅእ ባይዘው ክነግረካ መጀመርያ ብስሩ ማለት ዛት ኢዝ ፌል ገይሩ ወረ ሃገር ትግራይ ኢሎም ግን ወፅኦምና ማለት ኦኬ ግን ኣብዚ ከዚ ጠጠው ኢለ ክሓስብ ከለኹ ግን እንኳዕ ለይኮንኩ እንኳዕ ሃገር ለይኮንኩ ኣብ ዕፁ ገዛ ሓመድ እዮም ከስሕኑ ነይሮም ማለት ኣብ ዕፁ ገዛ ይብለካ ኣለኹ ዛት ኢዝ ማለት ኦልተርናቲቭ የብሉ ከምዚ ዓንተ ወለልካዮ ብቦርደር ዓፂዋ እዮም ዛክልል ኤርትራ ማለት እያ ትኾና ማለት እዩ ኤርትራ ትኾንዳ ጋንም ትኾንዳ ማለት እዩ ኣጀንዳኦም ብዛዕባ ኤርትራ እዩ በቃ ከዚ ለኣና ለኤርትራ ልነኸ ሓይልስ ትግራይ ረጊፁ ክሓልፍ ኣይኽእል ይብል ኣብ ሒዞም ነው በቃ ዓብይ ኣቋም ከም ትሪእዎም ዘለኹም እዚኦም እዮም እቲ ናይ ትግራይ እቶም ሓራ መሬት ዝበሃሉ እንኳዕ ሃገር ኣይኮና ካብ ሓሊፎም ድማ ነቲ ትግራይ ዝበሃል ወይ ነቲ ህወሓት ብሙሉ ናብ ኤርትራ ከፀጉዕዎ ዝፍትኑ ዘለው እዮም ዕላማ ድማ ንፁር እዩ ምክንያቱ ኤርትራ ሰይጢንካ ምርኣይ ኣብዚ እዋን እዚ ምስቲ ኣጀንዳ ናይ ኣቢ
ጽቡቅ ገይሩ ስለ ዝቀድወሎም ዘሎ ና ስኩዊዝ ክገብርዋ እዮም ዝፍትኑ ዘለዉ ሓንቲ ኣነ ብዚያ ክትነግረኩም ኣብ ልዕሊ ኤርትራውያን ተኣውጁ ዘሎ ኩነታት ክትርእዩ ክትክእሉ ኣለኩም ክልተ ነገር ክበኩም እየ ኤርትራውያን ኣብ ኢትዮጵያ ዘለኹም ነዚያ ክፋል እዚያ ድማ ከተብፅሑሎም ተስፋ ገብር ጀምሮ ማንኛውም የኤርትራ የነጻነት ቀን የሚል እንኳን በአዳራሽ ደረጃ ይቅርና እንኳን ህዝብ በተሰበሰበበት ደረጃ ይቅርና እቤት ውስጥ እንኳን ሻማ አብርተው የነጻነት ቀን ብሎ የሚያከብር ኤርትራዊ ካለ ተላጭቶ እንዲታሰር ገቢ እንዲሆን የሚል አዋጅ ወጥቷል። የምስራች አንድ ቁጥር ጻፉ። ለዚህ ለመንግስት ውሳኔ ሁላችሁም አንድ ቁጥር በሉ። ከዛሬዋ ቀን ጀምሮ ይሄን ከነገርኳችሁ ጀምሮ የኤርትራ የነጻነት ቀን የሚባል በሀገር ደረጃም ይሁን በግለሰብ ደረጃም ኢትዮጵያ ውስጥ አይከበርም። ኦኬ እንታይም ዝብሉ ዘለዎ መዓልቲ ናጽነትና ኤርትራ ብዝኾነ ይኹን መንገዲ ኣብ ኢትዮጵያ ክበዓል ከም ዘይብሉ ማለት በዓል እዚ እኳ ዝእመኑ ሰባት ኣይኮኑን ግን ዘገርሙን ኣይኮነን እቲ ዘለዎ ክልቴን ሃገራት ኣብ ግምት ኢኻ መጀመርያ ኤርትራውያን ኣብ ኢትዮጵያ ዘለኹም ኣይኖ እቲ ነገራት ፈቲኹም ደስ ኢልኩም ከም ዘየለ ንፈልጥ ኢና ግን መዋፅኦ ካልእ ክትወፅሉ ትኽእሉ መንገዲ እንተሎ ተጠቐምሉ ትዕድል እዛ ኩነታት ተተበላሽያ ሕና ቀራናት ጓዕማማት ምዃኑ ማንም መንጋር ዘድልየኩም ኣይኮነን ዝኾነ ይኹን መንገዲ ኣብ ዓውደ ኩናት ተተሳዒሮም እቲ ሕርቃን ኣብ ልዕሊኹም ከውፅዎ ምዃኖም ከም ርዱእ ጌርኩም ሰድዎ ህይወት ከም ዝደለኻዮ ስለዘይኮነ ገለ ሰብ ኣማራፂ ስለዘይብሉ ያው ዘሎ ይርዳእኒ I'm really sorry for that ገለ ሶሉሽን እንደዝህልም ነገርና ነርና እዚ እቲ ሓደ ክኾን ከሎ ካልኣይ ካብኡ ዘይፍለጥ ፀረ ኤርትራ ዝኾነ ፀሓፍዎ ብፍላይ ነዛ ናይ ኣወል ምስ ሰምዑ ዝገበርዋ እያ እዚኣ ሎሚ ኣደንጊፅኒ ስለ ዘሎ ክትሓባበሩ ሓዝ ኣቢልቹ እቲ ዝሓበርኩኻ መስመር ኣዲስ ጅቡቲ ሰራዊት ክትጓርተሉ ምቕናይካ ፅቡቕ ሓለዋ እዛ ዘረባ እዚኣ ብትግርኛ በኣምሓርኛ በፂሓቶም ስለ ዘላ ሓደ ካብቶም ፀረ ኤርትራ ዝኾነ እንታይ ኢሉ ፅሒፉ ነይራ ቤክስ should Ethiopia shut down Eritrean embassy and deport illegal Eritreans ስለዚ ነዛ ናይ ኣወል ስዒድ ቪድዮ ተጠቒሙ ማለት እዩ እንታይ ዝብል ዘሎ ፕሬዚደንት ኤርትራ ናይ ኤርትራ መልእኽተኛ ዝኾነ ኣወል ስዒድ ብግልፂ ከም ዝዛረበ ዘሎ ኢትዮጵያ ኣብ ናይ ሻዕብያ ወይ ናይ ኤርትራ ብዙሓት ስለያ ኣብ ውሽጢ ኢትዮጵያ ከም ዘለውን our spies are everywhere ስለያናትና ኣብ ኩሉ እዮም ዘለው ኣወል ስዒድ ይብላ ኣሎ እዚ ድማ ኩሉ እቲ ኤርትራዊ ሓቂ ድዩ ሓሶት ብዘየገድስ ናይ ኢትዮጵያ መንግስቲ ነዚ ሲሪየስ ወሲዱ ነዛ ክሊፕ እዚኣ ድማ ከም መረጋገፂ ተጠቒሙ ኣብ ልዕሊ ኤርትራውያን ዓብ ስጉምቲ ክወስድ ክኽእል ኣለዎ እዩ ዝብል ዘሎ his words aren't just empty blaster they are a direct threat to Ethiopia's sovereignty a violation of the ስለዚ እቲ ቃላቱ ተራ ዘረባ ዘይኮነስ ኣብ ልዕሊ ልኡላውነት ናይ ኢትዮጵያ ስለ ዝዛረብ ዘሎ ስጉምቲ ክውሰድ ኣለዎ ኤምባሲ ናይ ኤርትራ ክዕፆ ኣለዎ እዮም ዝብሉ ዘለው ኦኬ ኤምባሲ ተዓፂኹም ክላየር ናትኩም ክርገጥ እዩ ኣብያት መን ክትከፍእ ክትርእይዋ ኢኹም ሽዑ ንመን ክኸፍኦ ንመን ክሓስሞ ርዱእ ነገር እዚ ኤርትራ ብዙሕ ካርዲ ዘለዋ ጥኢት ከይተኮሰት ከላ ኣብያት ክትእትወልኩም እያ ቆጠባኹም ቅልውላው የጋጥም ኣሎ ክላየር ናይ ኤርትራ እንተተዓፅዩ wait for that it's going to be even mess ከምኡ ድማ Prime Minister Abiy Ahmed and the federal security apparatus act decisively without mercy ብዘይ ዝኾነ ይኹን ምሕረት ኣብ ልዕሊ ኤርትራውያን ዓብ ስጉምቲ ክወስድ ቅልጡፍ ዝኾነ ስጉምቲ ኣብ ልዕሊ ነፍሲ ወከፍ ኤርትራዊ ምስ ሻዕብያ ርክብ ዘሎ ወይ ምስ ኤምባሲ ርክብ ዘሎ ወይ ዝኾነ ወላውነት ኤምባሲ ንዝኾነ ይኹን ንኩሉ ስጉምቲ ክውሰደሉ ኣለዎ እናበለ ንኩላቶም ድማ ብጃምላ ስጎግዎም እዩ ዝብል ዘሎ ዲፖርት ግበርዎም እዩ ዝብል ዘሎ ኦኬ ዘይተፈፀመ ታሪክ ድዩ ዝዛረብ ዘሎ መሲልዎ ሕብሪ ዓይንኹም ደስ ኣይበለና ተባሂሉ ህዝቢ ኤርትራ ቅድሚ ሕጂ ተሰዲዱ እዩ ያ ኣፍኮርስ ኤርትራዊ ከም ብሓድሽ ናብዚ ሃገር እዚኣ ክምለስ እቲ መድረክ ከምኡ ዝኾነ ንሓዝን ኢና ብሓቂ ንሓዝን ኢና ኣይ ሪሊ ሆፕ መንግስቲ ኤርትራ ቅልጡፍ ዝኾነ ለውጢ ገይሩ ህዝቢ ኤርትራ ብፍፁም ካብ ኤርትራ ዘይወፅእ ክገብሮ ጀስት ኣነ ብኸመይ እየ ዝሓዝን ኤርትራዊ መንእሰይ ክወፅእ ዘይክእለሉ መንገዲ ክንፈጥር ክንክእል ኣለና ስኢልካ እዚ ተራ ዘረባ ሰብ ስኢሉ ከብል ኣለዎ ገለገለ ዝብል ሓቂ እቲ ሃገር ክትምክት ኣለካ ኩሉ ኢኮኖሚ ከተዝኽእሎ ብፍላይ ኣብ ደገ ኮይንኩም ለምዕ ዝኾንኩም ዘረባ ኻነ ቀጭኹም ተምፅኡለይ ንባዕልካ እንታይ ክትገብር ወፂኻ እኮ ኣይትሕቶ እንታይ ክትገብር ወፂኻ ኣብ ደገ ኮይንካ ትምድር ስለዚ እቲ ኣብ ኤርትራ ዘሎ ዝኾነ መንእሰይ ብኩሉ ብልሓት ተወሲዱ ከምዘይወፅእ ክንገብር ኣለና እዚ ማለተይ ዶብ ዓፂኻ ገለመለ ዘይኮነስ ዕድላት ፈጢርካ መብፅዓ ኣቲኻ ዘሎን ዘየለን ጌርካ በቃ እቲ መንእሰይ ካብቲ ዓዲ ክወፅእ የብሉ ማለት እዚኦም ጎረባብትና ኩሉ ግዜ ምስ ኣባጨውልና እዮም ኤርትራ ክንዲዚ ዓይነት ዋጋ ተኸፊሉላ ክንዲዚ እናፈተናያ ከለና
منسينا نابهم قصو كخيت كله ناتهم قلنا بانا زي مسموحانهم ترى إرتراوي سمعي زي إرتراو بتعميد يسمعنا زي قل أجين أبزخ قال له كذا زربا مسوات عايز كخرز له صباح نقول تأمين زلزلة كاب نإرتراسي كاب تقرأ جحت أبيلو كم تعيب تعدي نايمنة تعدي سلزي كونت نايزيجنة تعدي سلزي كونت زيجنة تعدله إرترا بتقرأي كمليو صالحهم كأخسر سبيهم دحري أنت تقبلون سيركم كم زون كردش كونكا نحن أكو إرترا ويننا نبهرنا ورك أبزدي دقة أو تنتصف أبزي عجزة معبل زبلا زلو قرب معرمتا خنقبرو القرب كيكون معرمتا إذا زربازيا ماس ميتا مسيلك كمعبل أب كلتشين 10 شو منتن يا ميتا قدميهم بزوج زين ديات تزريبا كلتشين 10 شو منتن بريزنت إيرتران برايم مينستر أبن أبزر راقبول زنبرو إيرترا تشيت آيا بحرت تشيت يو عسب تواهبي كل تباهيلي عبد بروباغندا تشرعي ليزي لو متى مليسنا انتهينا زاربا لنا عسب كروخبو سلازي قالو كوينات كنجمر ندلنا يبلو سلس تودى نغري كشيات تزدل لنيرو زخول بدهوتات اب قدميت هايزا فيديو الى نيرانه إيرترا ابت غزي شجرا زخونه نغر كشي كمان يعني قبولي نيرو افكال هاجر كوم يمزغو شجر كغطمم كله ورقوم يشطو دياموندوم يبو غليبوم يمز نبرو انا فليات إيرترا غن تزخبد بدهو انت صدر مريت كي شطت حليفات طلع لو مدا انت سلز وردوم يم بتن زملوه تزبون كلهم نابس حيز خيزلو كابلتشن 10 شو مثلا نيو بزو حزبي دارقه تسدات ابدغريو بزو سبي مت يالنومي تقلال تتوكبل لنا نزار زلنا سلازي معبلتا تزاربا زلها زربا غزي حليفي ابزي غزي اي خد زربا زلها እዚ ደረባዚ ንውዕ ፖለቲካ ተሰሪዑ ኢሉ ሎሚ በፂሕና ዘለና ደረጃ ሃገር የብፅሕ ዘሎ ስለዚ በይኒ ኸ ኢኻ ትስዕስዕ ዘለኻ ምናልባት ከምዚ ምሻሎ ናይ ቀደም ናይ ሰብዓታት ደርፊ ደስ ዝብለና ምናልባት ናይ ቀደም ደርፊ ትሰምዕ ከይትህሉ ናይ ፖለቲካ ቀደም ዝበልዎ ናይ ሕጂ መሲልካ ሪኣክት ትገብረሉ ከይትህሉ ክብሎ ይደሊ እዚታት መይቱ ዘሎ ነገር እዩ ምክንያቱ እቲ ተቃወሞ መይቲ እዩ ናበይ ዝጎይ ዘሎ ኣነ ይርተረዳእኒ እዚኦም ትሪእዎም ዘለኹም ገለ ካብቶም مس تفتاو شجر زفطر زي كون استفتاو صوم شجر زفطر سبات يوم زي تريهم زلهم شو عاد تعقد ما يزمو صنيهم سقيله 5 كيلو مع قميتي زلهم كمان هذا اللي يتفتحوا خوينهم مزيهم كلهم تناخس كفعوت اندحر دليها نزيهم كلهم حجي كسيروهم يزلو زي جنبار زبحال زلو مالتي بحفشا كم تريهم زلهم سم تدم بتقاوم زبحال تسفاي يبلون نبين ديو تقاليس لو تخمس زلو I don't know but It's your choice. مرجع غايو ترايت زربا أبزي جزيز زرب زربا ترجم زي بالله مخانون خفلت إلى عينه بس عباي بزح هتفتف كم زبط زلي يرسم الله كا يسيد زلي على تلين كجن أب تاتينا جك على درامات مفترة يدلني جن إذا زربا زيا صديقكم لي لهم حياة الرئية ولا حنتي حدش نجار هيكونن زي السيناريو اسمه خمسة بزح تزريبه بعفار تزريبه بالسودان عتيوم السودان وين والله تباهيل كنا تزريبه ها ده تفتنا ده تبهلنا يرلن كله جن بب مدرخو حصوت كوين بنيني لومي أبزي اللي كنت دراما قد قبرن فتان لما جزيوز حلف در في مخان تراي كوا حلفنا قلتنا قرات كريكمي كاوش تعد زماتا مجمر يا بزياس كان يجمر حجز لنا يا بوتا سيميناوي مبرق اسمرايو زي نريد لنا خاني ناي مبرقاوي اصادفيو مبرقاوي اصادف كبابي بارك سماتاتي مالتي ابزخونكا كل كباب زلنا مبرقاوي أصادف زلوا بوتات أو تدكين زلوا عدتات كبعال كلعي كبعال تخول جبالونا لوبزي كبعال تمامعو زرع البوتاتات مالتي. إذا فيديو زياس كبنتاي فتيا كابيرترا هايكينج همزي ناتوقع زخلو نتي بوتاتات كم زتري وزلهم تبغ زخنة سلتات النهار عيو يوم زقبر وزلو. This is the kind of كم زي عينة منفسين عن تن دياسبورا خنقبرو لنخل نبي حق تزبل زور حجر كاب بقرخا مالتيو بقرخا ناخد كاز قبر زلو تمسا سالون كابير تراد وصا زلو فيديوهات مالتيو إذا فيديو دياون دمتي بلان انجينير فتصوم كمون حونا I don't know شموك حيزان ديغن ابزي احمد صغلو طفعن الله زخونه انا بحكي صبو زخونه سلتات يوم زقبرو زلو كم تري ودلهم تفلالي بوتاتات في اللايزان فاتا دما نخدي عمتات دحريت مليساتنا لا تفاتا كنتات مالتيو ذا بيت كرسي امير يا تبدلابي مخانا I don't know حفشاغن ذا فيديو زيا I really like natural فيديوهات كما انتو خوينكم تصبغ نغرنا ايرترا تصبغ بوتات تصبغ نديو اتس ناتشورال نبرز نبرنا هيوت كر خلو خانغن
ደስ ይዝብለኒ ዛፋታ እዚኣ በስመራ ዩኒቨርሲቲ ከለና ወይ እውን ዝፉል እዚ ብዙሕ ዘንቀሳቀሰና እዩ ነይሩ ኣነ ነው ማለት ኣብቲ ከባቢ መስጊድ ናይ ዓቢ መስጊድ ናይ ኣስመራ ክልተ ሬስቶራንታት ነይረ እንዳፉል ኣብኡ ኣበንሲ ገንዘብ ክንረክብ ከለና ንኸይድ ነርና ኣብ ኤርትራ ካብ ዝናፍቐን ቦታታት እውን ሓንቲ እሳ እያ ካልእ ኣብቲ ከባቢ ዩኒቨርሲቲ ብዙሕ እንዳፋታ እዩ ነይሩ ኣብታት ንምጋብ ስለ ዝነበርና ተዘክሮታት ይደምፃልካ so it's really beautiful እቲ ናይ ኤርትራ ነገር ተመሊስና ክንሪኦ ከለና ከምዚ ዓይነት very original ዝኾነ ስእልታት ከምፅኡ ከለዉ ንድሕሪት ይመልሰካ I think ዝበዝሐ ኤርትራዊ ዝናፍቆ ነገራት ድማ ከምዚ እዩ ላይፍ ሎግስ ላይፍ ዝኾነ ኣብ ሪል ላይፍ ዘሎ ነገራት ማለት እዩ ኢንጂነር ፍጹም ድማ ብዙሕ ተፈተታት ይዘውር ከም ዘሎ ከምኡ ድማ ራማት ናብ ቀውዑ ገፁ ይፅጋዕ ከም ዘሎን I hope ሓረስታይ ናይ ሃገርና መንገዲ ደቂ ባሕርዮም ዝብሉ ዘለዉ ከምዚ ስእልታት ብብዝሒ ክወፃልና ካብ ኤርትራ ደስ ንብል እቶም ኤርትራ ትወፁ ከምዚኣ ገይርኩም ቪድዮ ቀዲሕኩም ኣብ ናትኩም ቻነል ኣብ ዩቱብ ወላ ተደይብልኩም ክልተ ሰብ ወላ ሓደ ሳብስክራይበር ተለኩም ኣብ ኣውርድዎ ዝኾነ ኤርትራዊ ክርዮን ሪኣክት ክገብረሉን ትፅቡቕ መንፈስ ድማ ክዘውር ይኽእል ስለዚ ነዚያ ቪድዮ ዝገበርኩም ኣዝና ነመስግነኩም ብሓቂ ደስ ዘብል እዩ ኢንጂነር ፍጹም ድማ is really enjoying ከተማ ደቂ መሓረ ወላ ንሪኦ ዘለና ስልታሲ ናይ ብሓቂ ደስ ዘብል እዩ የቐኒየልና ነዚ ቪድዮ ተሳኢልኩም ከምዚ ጌርኩም ሰደድኩምና እናበልና ናይ ሎማ ኣርእስቲ ኣብዚ ክውዴ ላይክ ግበሩ ሼር ግበሩ ሬቶኹምን ሓሳብኩምን ብሃናፅ መንገዲ ግደፍ እናበልና እዚኣ ክንገትረኩም سلموا قيحوا عاتر نوحوا بقى خيري لي محمدي هو ناس بحري عتمن يوم تاريخ زهسح طيقوا اليوم زي والعز وسح كي وصلوا العشاق يوصلوا يزق زبس عمو تقول يزلو عمو قلبه نوى علي علي لالو صبح كل دمي بحري دايمي عمو قلبه نوى علي علي لالو صبح كل دمي بحري نبيني